بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። እንሆ እምበኣር ትሕዝቶ ኣገዳሲ ነጥብታት ኣብ ረመዳን ዝብል ንዑ ኢና ንርኢ ዘለና። ኣላሁ ስብሓነሁ ወተዓላ ነዚ ስያም እዚ ድንበራት ሕዱድ ገይሩሉ እዩ ማለት እዩ። ንስያም ዘበላሽዉ ነገራት ኣለዉ። እሞ ካብዞም ንስያምካ ዝነኽኡን ዘበላሽዉን ነገራት ካብኡ ክትጥንቀቕ እዩ ዘለካ። እሞ ኣብዚ ሕጂ ዘለናዮ ምስዚ ናይ ቴክኖሎጂ ምዕባለ መጺኡ ዘሎ መድሃኒታት ዝጥቀሙሉ ብዙሕ ዓይነት ሕሙማት ኣለዉ ማለት እዮም። ዝሓመመ ሰብ ዝጥቀመሉ መድሃኒታት ኣሎ። እዚ መድሃኒት እዚ እቶም ኣብ ሸርዒ ዘለዉ ንዕኡ ምስ ረኣይዎ እዚ የፍጥር ድዩ ንስያም ኣየፍጥርን ኢሎም ሜምዮም ኣቕሪቦምልና ማለት እዮም። ኣብቲ ዝሓለፈ ብዛዕባ እዚ ናይ ሳምቡእ ሕማም ዘለዎም፣ ኣዝማ ዘለዎም ዝጥቀሙሉ በኻኽ ከም ደየፍጥር ርኢና ኔርና ማለት እዩ። ሎሚ ድማ ብዛዕባ ቀጥረቱል ኣንፍ፣ በፍንጫኻ ድነጥብ መድሃኒት፣ እዚ ኸኒ ንስያም ይነኽኦ ድዩ፣ ንስያም የበላሹ ድዩ ዝብል ክንርኢ ኢና ማለት እዩ። التي تستخدم عن طريق الأنف هل هي مفطرة؟ እዚ በፍንጫኻ መድሃኒት ዝውሰድ ነጥቢ እንተ ደኣ ኮይኑስ የፍጥር ዶ ኣየፍጥርን ዝብል ዑለማእ ክልተ ርእይቶ ኣለዎም ማለት እዩ። እቲ ቀዳማይ ርእይቶ እንታይ እዩ? أنها تفطر ኢሎም። እንተ ደኣ በፍንጫ ድውሰድ ነጥቢ እንተ ደኣ ኮይኑ እዚ የፍጥር እዩ፣ ንስያምካ የበላሽዎ ኢሎም። ዓበይቲ ዑለማእ ከምኡ ይብሉ ማለት እዮም። መርትዖ ናይዚ ዘቕረብዎ ድማ ሓዲስ ለቂጥ እብኒ ሰበራ ረዲየላሁ ዓንሁ መርፉዓን። ሓዲስ ኣሎ፣ ሓዲስ ለቂጥ እብኒ ሰብራ ተባሂሉ ዝፍለጥ መሽሁር ዝኾነ ሓዲስ እዩ። ኣነቢ ዓለይሂ ሰላቱ ወሰላም እንታይ ኢሎሞ? بالغ في الاستنشاق إلا أن تكون صائما። ውዱእ ክትገብር እንከለኻ ኣፍንጫኻ ማይ ኣጸቢቕካ እንዳሰሓብካ ኣጽርዮ ኢኻ ኢሎም። እንትርፊ ጾም እንተ ደኣ ኮይንካ ኢሎም። ጾም እንተ ደኣ ኮይንካ ተጠንቀቕ ኢኻ። ጾም እንተ ደኣ ዘይኮይንካ ግን ውዱእ ክትገብር እንከለኻ ኣጸቢቕካ ማይ ነፍንጫኻ እንዳሰሓብካ እንዳውጻእካን ኣጽርዮ ኢኻ ይብሉ ማለት እዮም። فهذا ይብሉ ዑለማእ دليل على أن الأنف منفذ إلى المعدة። እዚ እምበኣር እንታይ የረድኣና? ኣፍንጫ ርክብ ከም ዘለዎ ምስ ከብዲ ማለት እዩ። وإذا كان كذلك فاستخدام هذه القطرة نهى عنه النبي صلى الله عليه وسلم። እዚ ማለት ድማ እቲ መድሃኒት በፍንጫ እንዳንጠብካ ትወስዶ እንተ ደኣ ኮይንካ ከምዛ ናይ ውዱእ النبي صلى الله عليه وسلم ከልኪሎማ ዘለዉ ከምኡ ክትክልከል እያ ማለት እዩ ይብሉ። وأيضا نهى النبي صلى الله عليه وسلم عن المبالغة في الاستنشاق يتضمن النهي عن إدخال أي شيء عن طريق الأنف ولو كان يسيرا። ኣነቢ ሰለላሁ ዐለይሂ ወሰለም ጾም እንተ ደኣ ዘይኮይንካስ ብፍንጫኻ ውዱእ ክትገብር እንከለኻ፣ እስትንሻቅ ክትገብር እንከለኻ ጸቢቕካ ግበር ክብሉ እንከለዉ፣ እዚ እምበኣር ወላ ውሑድ ይኹን እውን በፍንጫኻ ዝመጽእ ከፍጥረልካ ስለ ዝኽእል፣ ጾም እንተ ደኣ ዘይኮይንካ እስትንሻቅካ ጽቡቕ ጌርካ ግበር ካብ በሉ፣ እዘን ክንጥንቀቕ ኣለና ካብ ንዚ መድሃኒት እዚ። لأن الداخل عن طريق المبالغة شيء يدخل إلى المعدة፣ ናብ ከብዲ ክበጽሕ ይኽእል እዩ ማለት እዩ። لكن إذا كانت توضع في طرف الأنف፣ እንታይ ይብሉ ዑለማ? ሕራይ እዛ መድሃኒት እዚኣ በፍንጫ ትውሰድ፣ ኣብዚ ጫፍ ናይ ኣፍንጫኻ ጥራሕ ትነጥብ እንተ ደኣ ኮይና ኸኒ፣ ليست كالمبالغة يعفى عنه ኢሎም። እንተ ደኣ ኣጸቢቕካ ንውሽጢ ደይኣቱ እንተ ደኣ ኮይኑ፣ ኣብ ጫፍ ናይ ኣፍንጫኻ ጌርካ ትጥቀመሉ እንተ ደኣ ኮይንካ፣ እዚ ነቲ ስያምካ ኣይነክእን እዩ። ልክዕ ከምዚ ውዱእ ቁሩብ ኣጸቢቕና ደይኮና ንስሕቦ ኣብ ግዜ ረመዳን፣ ትጥንቅቕ ኢልና ኢና ነፍንጫና ንገብር ማለት እዩ። ኣጸቢቕና ኣይንስሕቦን ኢና። ኢዘን ከምኡ ድማ ብውሑድ እንተ ደኣ ኮይኑ፣ ኣብ ጫፍ ኣፍንጫኻ እንተ ደኣ ኮይኑ፣ ውሽጢ ኣትዩ ድነጥብ እንተ ደኣ ዘይኮይኑ፣ እዚ ግን يعفى عنه ይፍቀድ ይብሉ ማለት እዮም። ኢዘን እዚ በፍንጫ ድነጥብ ክንጥንቀቐሉ ከም ዘለና በዚ ይበርሃልና ማለት እዩ። እንተ ደኣ بخاخ الأنف ኮይኑ ኸ ይብሉ፣ እንተ ደኣ ድንፋሕ ነገር ኮይኑ ኸ፣ በፍንጫኻ ዝኣቱ መንፋሕቲ ዓይነት እንተ ደኣ ኮይኑ ናብ ኣፍንጫኻ ዝኸይድ። طبعا البحث فيه كالبحث في البخاخ في بخاخ الربو فيكون بخاخ الأنف لا يفطر። እንተ ደኣ መንፋሕቲ ጥራሕ እንተ ደኣ ኮይኑ፣ ንፋስ ተእትዎ በፍንጫኻ መድሃኒት እንተ ደኣ ኮይኑ፣ ልክዕ ከምቲ ናይ ሰብ ኣዝማ ደለዎም ዝበልናዮም፣ እቶም ሰብ ኣዝማ ዝጥቀምሉ ብኣፎም በኻኽ ድገብርዎ ኢልና፣ ብኣፎም መንፋሕቲ እንዳገበሩ ነቲ ሳምቡእ ድኸፍት ነገር ኣሎ ኢልና። በፍንጫኻ ድውሰድ እውን ከምኡ መንፋሕቲ እንተ ደኣ ኮይኑ፣ ኦክሲጅን ጥራሕ ዘለዎ እንተ ደኣ ኮይኑ ግን፣ እዚ እውን ከምቲ ናይቶም ሰብ ኣዝማ ዝበልናዮ ኣየፍጥርን እዩ ማለት ይብሉ ዑለማ። لكن غاز الأكسجين الذي يؤخذ عن طريق الأنف إذا لم يكن معه مواد طبية تدخل للجوف فإنه لا يفطر። እምበኣረይ እዚ በፍንጫኻ መድሃኒት ትወስዶ እሞ ኦክሲጅን ጥራሕ እንተ ደኣ ኮይኑ፣ መተንፈሲ እንተ ደኣ ኮይኑ፣ ምስኡ ዝኾነ ይኹን ተሓዊሱ በፍንጫኻ ገይሩ ናብ ከብድኻ ድበጽሕ እንተ ደኣ ዘይብሉ እንተ ደኣ ኮይኑ፣ ናይ መተንፈሲ ጥራሕ ተኾይኑ፣ እዚ ነቲ ስያም ኣይነኽኦን እዩ፣ ንስያም እውን ኣየፍስዶን እዩ ይብሉ ማለት እዩ። እዚ ናይ ሎሚ ትሕዝቶና ኣብዚ ንድምድም። ብኻሊእ ትሕዝቶ ክሳብ ንራኸብ፣ نستودعكم الله وصلى الله وسلم على نبينا محمد.